በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ፍትወይ አስተውዒል ካሂድ ንዝኾነ ኣይትእመን ከም ኣዳም ባርያ ናይ ዲያብሎስ ክትከውን ኢኻ። ዘፍጥረት ምዕራፍ 3 ፍቕዲ 1 ክሳብ 8 ኣይትቕና ከም ቃኤል ሓውኻ ክትቀትል ኢኻ። ዘፍጥረት 4 ካብ 1 ክሳብ 8 ኣይትስከር ኣእምሮኻ ኣጥፊእካ ዘይከውን ነገር ክትሰርሕ ኢኻ። ዘፍጥረት ምዕራፍ 19 ፍቕዲ 30 ክሳብ 38 ንዓለም ኣይትመልከታ ኣይተፍቅራውን ከም ሰይቲ ሎጥ ጨው ክትከውን ኢኻ። ዘፍጥረት ምዕራፍ 19 ፍቕዲ 22 ነቦኻ ኣይትስሓቕ ከም ካም ክትርገም ኢኻ። ዘፍጥረት ምዕራፍ 9 ፍቕዲ 20 ህልኸኛ ዘይሰምዕ ኣይትኹን ከም ፈርዖን ባሕሪ ክትሰጥም ኢኻ። ዘፀአት ምዕራፍ 14 ፍቕዲ 28 ንሰብ ሕማቕ ኣይትሕሰብ ብሕማቕ ኣይትመስክር ከም ሃም ኣብ ዘደለኻዮ ጉድጓድ ክትኣቱ ኢኻ። መጽሓፈ ኣስቴር ምዕራፍ 7 ፍቕዲ 1 ትዕብተኛ ኣይትኹን ከም ሴናክረም ክትወድቕ ኢኻ። ካልኣይ ነገሥት ምዕራፍ 19 ፍቕዲ 35 ክፉእ መሓዛ ኣይትሓዝ ከም ሳምሶን ብዝኣመንካዮ ክትጠፍ ኢኻ። መጽሓፈ ሳሙኤል ምዕራፍ 16 ፍቕዲ 15 ኣይትዘሙ ከም ሰሎሞን ኣምላክካ ረሲኢኻ ንጣዖት ክተምልኽ ኢኻ። ቀዳማይ ነገሥት ምዕራፍ 11 ካብ 1 ክሳብ 8 ስልጣን ኣይትፍቶ ከም ኣቡሰልዮም ኣብ ርእሲ ኣቦኻ ክትለዓል ኢኻ። ካልኣይ ነገሥት ሳሙኤል ምዕራፍ 15 ካብ 13 ክሳብ 17 ገንዘብ ኣይትፍቶ ከም ይሁዳ ኣምላካ ክኽሕደካ እዩ። ማቴዎስ ወንጌል ምዕራፍ 26 ካብ 14 ክሳብ 16 ዕብራውያን ምዕራፍ 13 ፍቕዲ 7 ክሳብ 8 ነቶም ቃል ኣምላኽ ዘነገርኹም መራሕትኹም ዘክርዎም መወዳእታ ንብረቶም እናቃመጥኩም ኣሰር ኣሰር እምነቶም ሰዓቡ። ኢየሱስ ክርስቶስ ትማልን ሎምን ዘለዓለም ንሱ እዩ። ራእየ ዮሃንስ ምዕራፍ 2 ፍቕዲ 10 ክሳብ ሞት እሙንኩን ኣነ እውን ኣኽሊል ሕይወት ክህበካ እየ። ስለ ቃላቱ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ሰማዕቲ ጥራይ ዘይኮናስ ተግበርቲ ከንከውን ቅዱስ እግዚኣብሔር ኣምላኽ ናቱ ፍቓድ ይኹነልና። ናይ ስላሴ ቸርነት ናይ ኣደና ቅድስት ድንግል ማርያም ኣመላድነት ናይ ኩሎም ሁርያን ቅዱሳን ተረዳእነት ኣይፈለየና። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።